ስለዚህ ሕጂ ናብ ጉዳይ ኢትዮጵያ ክንከይዲና ኣብ ጉዳይ ኢትዮጵያ ምርጫ እቲ ቀንዲ ነገር ዘሎ ምርጫ ለንቀነውን ብዙሕ እዩ ኣብ ኢትዮጵያ ከዋቅዖም ቀኒ ዶክተር አብይ አሕመድ ዓሊ ኣብ ዝሓለፈ እዋን ንሓሙሽተ ኣዋርሕ ስጋብ ሰነ ዝጸንሕ ስጋብ ነሐሰ ዝጸንሕ ናይ ህጹጽ ድንጋጌ ኣዋጅ ወይ ከዓ state of emergency ኣብ ሙሉእ ኢትዮጵያ ኣውጅሎ ስለዚ እዚ state of emergency ወይ ከዓ ህጹጽ ድንጋጌ ኣዋጅ ብምኽንያት ኮቪድ-19 ተኣውጁ እንተኾነ ግን ምርጫ ኢትዮጵያ በትግቡእ መስርሑ ኣብዚ ሕጂ ዘለናዮ ኣብ ዝሓለፈ ወርሒ ሚያዝያ ክካየድ ነይርዎ ብገለገለ ምኽንያታት ግን ተናውሒ ተባሂሉ ንወርሒ ነሐሰ ወይ ከዓ ወርሒ 8 ክካየድ ተወሲኑ ነይሩ ሕጂ ከዓ ምርጫ ቦርድ ኢትዮጵያ ወይዘሮ ብርቱካን ሚደቅሳ ብዝሃበቶ መግለጽ መሰረት ኣብ ወርሒ ነሐሰ እውን ክካየድ ከም ዘይክእል ምኽንያቱ ምድንጓይ ናይ ሓደ ስራሕ ነቲ ዝቅጽል ስራሕ እናደናጎየ እቲ ናይ ጎስጓስ ኣዋጅ ተደናጉዩ ናይ ጎስጓስ ኣዋጅ ምድንጓይ ከዓ ነቲ ምዝርጋሕ ወረቃቅቲ ወይ ከዓ ናይ ባለት ስለ ዘደንጉዮ ባለት ሰብ እዋኖም ተዘይተዘርጊሖም ከዓ ምርጫ ከም ዝድንጉይ ስለዚ እቲ ናይ ሓደ ናይ ስራሕ ምድርራብ እዚ ምርጫ እዚ ኣብ እዋኑ ክካየድ ከም ዘይክእል ምርጫ ቦርድ ተረዲኡ ከም ዘናውሖ ስለዚ ምርጫ ቦርድ ንዘናውሖ ንዝሃቦ ውሳኔ ድማ ፓርላማ ኢትዮጵያ ከጽድቆ ስለ ዝነበሮ ፓርላማ ኢትዮጵያውን ተዛሪቡሉ ተማያይጡሉ ስለዚ ድሕሪ ነዊሕ ክትዕ ፓርላማ ኢትዮጵያውን ምርጫ ኢትዮጵያ ክናዋሕ ከም ዝግብኦ ብናይ ሓደ ድምጽ ተቃውሞ ብናይ 16 ኣብስቴን ወይ ከዓ ድምጽ ተኣቅቦ ነቲ ውሳኔ ኣጽዲቅዎ ኣሎ ስለዚ ድሕሪኡ ዶክተር አብይ አሕመድ ዓሊ እዚ ምርጫ እዚ ክናዋሕ ስለ ዝኾነ እንታይ ክንገብር ኣለና ኣብዚ እዋን እዚ ነቲ ሕገ መንግስቲ ዲና ከነማሓይሾ ወይ እውን state of emergency ከነናውሖ ዲና ዘለና ስጋብ ካልእ ምርጫ ዝካየድ ወይ ድማ ኣተረጓጉማ ናይቲ ሕገ መንግስቲ ዲና ከም በሓድሽ ናብ ተርጎምቲ ኣቅሪብና ከነተርጉሞ ዘለና ወይ ንፓርላማ ክንብትኖ ድሕሪኡ ብዘይ ዝኾነ ይኹን ባይቶ ወይ ፓርላማ ስጋብቲ ዝቅጽል ምርጫ ክንጸንሕ ዝብል ኣርባዕተ ምርጫታት ንተቃውምቲ ሰልፍታት ኣቅሪቡ በዚ መልክዕ ተዛትዮም ስለዚ ትዘተ ቀጻልዩ ኣብ ሓደ ማዕሉቦ ይወጽሑን እቲ ቀንዲ ውሳኔ ኣሚኖምሉ ዘለዉ ግን ነቲ ሕግታት ብሕጊ ተተርጉሙ ክመጾም በቲ ሕግታት መስርሕ ክኸዱ እቲ ቀንዲ ሒዞሞ ዘለዉ ኣብ ከምዚ ዓይነት ኩነታት እናሃለዉ ግን ሓደ ናይ ወያነ አዲስ ዓለም ባሌማ ዝበሃል ኣባል ፈጻሚት ሽማግለ ወያነ ኣብቲ ናይ የመለስ ራእይ ወይ ከዓ ራእይ መለስ ዝብል ትካል ከምናቱ ኣመሓዳር ኮይኑ ተሸሙ ኣብ ኣዲስ ኣበባ ስለ ዘሎ ስለዚ ኣቶ አዲስ ዓለም ባሌማ ንዶክተር አብይ አሕመድ ሕጽረት ዲሞክራሲ ከም ዘሎ ምርጫ ብግዚኡ ክካየድ ከም ዝግብኦ ነቲ ፒፒ ዘካይዶ ዘሎ ዘይግቡእ ዝብሎ ኣካይዳ ቅሬታታት ከም ዘሎ እቶም ዘቅርበሉ ዶክተር አብይ አሕመድ ከዓ ናይ ብሓቂ ቆርበት ተልይዎ ቆርበቱ ዝቐልጥ መልሲ ይብዎ ንአዲስ ዓለም ባሌማ ንስኻን እቲ ንስኻ
توكلو ودبن كما يديكم قدم حجي تم حضرون يركم نفلطوكم كوينا سلازي نحناكو نوتو ما بسمران ابادي سابان أبوصان زنبرو تيروريست زبحلو زنبرو ما أسرتن موتن تفريدوم زنبرو نعاتهم أخاخيبنا نزاربهم بحبار نسرحنا زلنا كومو دونيريو أباكم سلازي ديمقراسي حجي ختمهرنا تقومكم سي نتقرأي حاجيكم هايكمكم أنا ختمهرنا مجمريا تقرأي كفتوى نتوما أبو عاجيكم ممزلو كم دلايم كأتو خوصو أفقدلم دهريو اسهم ديمقراسي أب تقرأي نسرقهمنا نحنا خباكم كنمحر تزي كونه زتبلا زلخا باج أيو بزبل ناي بحقي قربتو سقع زقلت بخبيد مليسلو أتي دكتور أبي أحمد زولغن أبوتي زلو مغنياتو ويانا تقراي لنكنا ختصلل يغنيا مغنياتو أب تقراي مرچا خكايدي مرچا بقوانو تزي تخايدو نبيني أب تقراي مرچا خكايدي ختبلك أنيا إزت رايكي أكل أتي ناي منتصال حمامون دقيسوا تدعى مرچا زي كايد كوينو بقوانو أب تقراي تراي مرچا كايدنا دي فاكتو ستيت كن مسرتينا زبهال تي قدم حجي أو تياتو زنبرت مسيحتون كم بحدش ابتناي وياني بيج تقعدتو غنيا سلازي سب كليو قريمو وقنيو progressive party وكا prosperity party زي بزح زقرمو يكونن مغنياتو أتو ميكائيل سحول أبال prosperity party كم أم حدار ناي تقرأي كوينو بدكتور أبي أحمد تمديبو يزلو سلازي نسون إذا قد دايزي بتعمي زبط حساسب كم زي كونه ويانا جن سويلا ني بعقل صبت تقبر زلا فهمت أكتر مخاني وقاليتو كم وقت تقبر كم زي تخلون نسو أما حدار مخانو يخجلت كاني سلازي إذا زحرقم مرحتو ويانا بحدا وتيامون كزنبلو جميرة مالو كم بعل جيتاتشو ردا إذا أمساسولو جيتاتشو فودكا نمنتايكم كم زنا تباهله سقيلكم تسمعوا زلكم مستباهله هو نحنا كو بصراحنا دلنا يا تግራይ ስራሕهم ዘሎ በተሓደወገን ከዓ ኮቪድ 19 ዘምጾ ከበቲ ተጽዕኖታት ኣሎ ስለዚ ሱኢታት ይሕዘና ቀኒው ዝኾነ ኮይኑ ግን ሰቂልካ ምስማዑን ትርጉም ስለዘይብሉ ገለገለ ጽሉላት نزبلو كل كنملس قات زيكونا زي زبال زلوغن كاب حق ازرحق ايو زبل ني ميكائيل سحول بملكع صلول خقل صفتينو كم زين احنا خنكاتاتولو زقننا بزحلفه 3 عامات ግን صلول ጌታቸው ቮድካ ባዕልዩ ጌታቸው ሳኽራም ጌታቸው ቮድካ ጌታቸው አመንዝራ ዝበሃል አስማት ይዘለዎ ስለዚ እነዞም አስማት እዚአቶም ተሰኪሙና ኸደ ናይ ሚካኤል ስሑል በኸምዚ ዓይነት መገዲ መግላጾ ብጣዕሚ ዝገርም እዩ ዝኾነ ኮይኑ ግን ወያነ ኣብ ዓቕሊ ጽበት ስለዘላ ብዙሕ
ጸገማት ይዘሎ ስለዚ ነቲ ምርጫውን ከመይ ጌርኩም ኢኹም ከተካይድዎ ናይ በሐቅ ዲኹም ከተካይዱ ምስተባህለ እወ ንሕና እዚ ፕሮግሬሲቭ ፓርቲ እዚ ፕሮስፐሪቲ ፓርቲ ከም መሓደር ደይክእል ተኮይኑ ኢትዮጵያ ንሕና ነፍስና ከነመሓደር መሰል ኣለና ስለዚ ብግዚኡ ምርጫ እንድሕር ዘይካየደ ንዓና ምርጫ ኣካይድኩም ኣካይድኩም ኢሉ ክሓትቱን መሰልን ብቕዓትን የብሉን ስለዚ ድላይና ክንገብር ንኽእል ኢና ዝብል ናይ ቀይዲ በተኽ ዘረባ ወይ ናይ ሳኽራማት መልሲኡ ክህብ ተሰሚዑ ኣይተ ጌታቸው ቮድካ እቲ ዝገርም ግን ምናልባት ሓደ የማነ ዝበሃል ትግራዋይ ሰሚዕኩም ኣትኾንኩም ለንቀነ ዝዛረብ ዘሎ ብቑዕ ዝኾነ መልሲ ይብዎም ምርጫሲ ኣብ ትግራይ ከመይ ገይሩ ይካየድ ትግራይ ስንበይና ሃገር ድያ ኣካል ኢትዮጵያ ደይኮነትን እዚ ኣካል ኢትዮጵያ ዝኾነ ትግራይ ከ ፌደራል መንግስቲ ኢትዮጵያ ዘይፈልጦ ምርጫ ኣካይዳስ ታይ ይኽጠቅም ታይ ትርጉም ከመይ ጌራ ያኻ ከተካይድ ስለዚ ወየንቲ ካብ ዓቅሊ ጽበት ዝገብርዎ ዘለዉ እምበር ክግበር ዝከኣል ነገር ከም ዘይኮነ ትርጉሙን ከም ዘይብሉ ይዝገልጽ እዚ የማነ ዝበሃል ትግራዋይ በትኻልእ ወገን ነዞም ኣው ዘለዉ ወየንቲ ንትግራይሲ ኣበይኹም ትፈልጥዋ ንስኹም ቅድሚ 2 ዓመት ካብ ኣዲስ አበባ ብሓይሊ ንሰባረሩምኹም ሃዲምኩም ዝመጻኹም ሃደምትሲ ከመይ ጌርኩም ኢኹም ብዛዕባ ህዝቢ ትግራይን ድሌት ህዝቢ ትግራይን ትዛረቡ ሕጂ ስለዚ እስኻትኩም ናልባት ስጋዕቱሞቱ ነቲ ናታትኩም ድሌት ንምምላእ ኢኹም ትሰርሑ ዘለኹም ግን ህዝቢ ትግራይ ካብ ዝንላዕሊ ክጽመመኩም ኣይክእልን እዚ ሓለፈ 27 ዓመት ኣታሊልኩም ኢኹም ስለዚ ሕጂ ኣብ ትግራይ መጽኢኹም ምእንታኹም ንሰርሕ ምእንቲ ህዝቢ ትግራይ ንሰርሕ ኣይትበልዎ እንታይ ዝገበርኩምሉ ነገር ኣሎ ንረብሓኹምን ንጥቕምኹምን ዘይኮነ ስሚንቶ ወይ ከዓ እዚ ናይ መሶቦ ዝበሃል ስሚንቶ ፋብሪካ ዓድዋ ዘሎ ኣብ ትግራይ ብ500 ብር ወይ ከዓ ብ550 ብር ይሸይጥ ኣብ ካልእ ክፋላት ኢትዮጵያ ግን ናይ መሶቦ ስሚንቶ እንድሕሪኢኹሞ ኣብ በዓል ኣዲስ አበባ 250 ብር ጥራሕ ይሽየጥ ስለዚ እዚ ከዓ ስብሓት ነጋ ኮነ ኢሉ ዝገብሮ ዘሎ ጉዳይ እዩ ስለዚ ከምዚ እናገበርኩም ስን ህዝቢ ከመይ ጌርና ንኮ ቆይምና ትብሉ ኢሉ ዝወዲ ብጣዕሚ ዘዋርዶም ስለዚ ሓደ ነገር ፌቨር ክንገብረልኩም እንደሊ ንስኻትኩም እቲ ካብ ኢትዮጵያ ዘሪፍኩም ዝመጻኹም ገንዘብ ንደቅኹም ንደቅኩም ንኾነኩም ኢኹም ኣቐሚጥኩም ዘለኹም ንህዝቢ ትግራይ ግን ለይትን መዓልትን ኣዋፅእ እናበልኩም ትሰርሕሉ ዋላ ሓደ ነገር የለን ዝኹሉ ገንዘብ እናተዋፅአ ስጋዕሎም ዝበዝሕ ተማሃራይ ትግራይ ኣብ ኣጉዶ ወይ ከዓ ኣብ ዳሳት ኣብያተ ትምህርቲ ዝመሃር ስለዚ ካብዚ ዝኸፍእ የለን እሞ ግን ንሕና እንድሕር ሓንቲ ነገር ክንተሓባበረኩም ንኽእል ኮይና ኢድኩም ሃቡ የቕሬታ ሕተትዎ ነዚ ህዝቢ ስጋዕትሞቱ ከዓ ብሰላም ነበሩ ካብኡ ተረፈ ግን ድሕር ሎሚ ህዝቢ ንዓኻትኩም ክስከም ዝኽእለሉ ማእገር ወይ ከዓ መንኮብ የብሉን እሞ ወይለኹም ይዝብሎም ዘሎ ስለዚ ወይለኽ ወያነ እጅ ህዝቢ ትግራይ ክላዓል ጀሚሩ ኣሎ እቲ ንሕና ንብሎን ነበርና ከዓ ኩሉ ግዜ ወያነ መቃብራ ኣብኡ ኣብ ደደቢት እዩ ምክንያቱ ህድማ ንቅድሚት ገይራ መፅያ ሕጁን ህድማ ንቅድሚት እዩ ስጋዕ ደደቢት እዩ ግን ካብኡ ቅፅል ኣይክእልኒ
ስለዚህ ካብ መቐለ ሕጁን ካብ ኣክሱም ሆቴል ተፀራሪጋ ትወፅሉ ግዜ እናቀረበዩ መንእሰይ ትግራይ እናነቕሐዩ በደልቶም ንሳቶም ምዃኖም ፈልጡ ጀሚሮም እቶም ስጋዕ ሕጁን እናፈለጡ ተጋሩ ብምዃኖም ጥራይ ተፃዊሮሞም ፀንሑ ካብ ዓቕሞም ንላዕሊ ክፃወርዎ ዘይክእሉ ፀገማት መፂዎም ኣብ ሓለፈ ፋስጋታት ተሪኢኹም ንሓደ በጊዕ 15,000 ንሓደ ከብቲ ስጋብ 30,000 እዩ ክሽየጥ ቀንዩ ስለዚ ከምዚ ዓይነት ዓቕምታት የብሎምን ተጋሩ ናይ ኩንታል ጣፍ 4,000 5,000 ዝሸጠሉ ኩነታት ይበፅሑ ዘሎ ካብ ክልል ኣምሓራ እውን እቲ መእተዊ ዝበሃል ኩሉ ተዓፅዩ ክበሃል ይከኣል ስለዚ ምስ ኩሉ ኩነታት እቲ ሃርድሺፕ ወይ ከዓ እቲ ናይ ናብራ ክብሪ እናፀገሞ ከይ ስለ ዘሎ እቲ ቅድሚ ሕጂ ዝረኽቦ ዝነበረ ረድኤት ናይ ስርናይ ይኹን ናይ ካልእ እውን ስለዘይወሃቦ ሕጂ እዚ ኩሉ ፀገም ናብ ዓመፅ ገፁ እዩ ዝደፋፍኦ ዘሎ ንመንእሰይ ትግራይ ስለዚ ተጋሩ ወፂኦም ዓዊሎም ኣብ ሶሻል ሚድያ ክዛረቡ ጀሚሮም ኣለው ኣብ መሬት ትግራይ እውን ዝእሰሩ ዝርሸኑ ዝምቅሑ ብዙሕ ግዜ ንሰምዖም ኢና እቶም ወያነ ባዕላ ክጠቕምዋ ኢላ ዝፈጠረቶም ስማዊ ዝኾኑ ሰልፍታት እውን ሕጂ እንዳወዓሉ እንዳሓደሩ እንዳገበሉ ከድለው ኣንፃር ወያነ ክዛረቡ ጀሚሮም ኣለው ኣብነት ከም በዓል ሳልሳይ ወያነ ዝኣመሳሰሉ ኣብዚ ናታቶም ሚድያ ኣብ ትግራይ ሚድያ ሃውስ ቀሪቦም ኣብ ዘካይድዎ ቃለ መሕትት ወያነ ዓማፂ ምዃኑ ወያነ ክእለ ጥራይ ከም ዘለዎ ድሕሪ ሕጂ ዝካየድ ምርጫ ወያነ ኣልዩ ፍትሓዊ ዝኾነ ኣካይዳ ከምፅእ ዝኽእል ሓይሊ ጥራይ ክመፅእ ከም ዘለዎ እቲ ኩሉ ወያነ ዝገብሮ ገበናት ካብ ናይ ስሚንቶ ምኽባራት ሒዞም እንዳ ስብሓት ነጋ ዝገብርዎ ዘለዎ ዕብለላ ከምኡውን ብሓፈሻ ከባቢ ዓድዋ ንዓዲግራትን መቐለን ወይ ከዓ እንደርታን ዓጋመን ተንቤንን ራያን ዝገብርዎ ዘለዎ ፀቕጥታት እጅ ዳርጋ ኩላቶም ዓዊሎም ክዛረብሉ ጀሚሮም ኣለው ስለዚ እዝን ወያነ ናይ ብሓቂ እቲ መርድእ እኳ ቀደም ካብ ኣዲስ ኣበባ ተባሪራ ክትከይድ ኮላ እንድያ ተረዲኣ ግን ምናልባት ኣብ ኣክሱም ሆቴል ረኺባቶ ኣብ ዝነበረት ቁርብ ናይ ማሕዩር እፈይታ ሕጂ ካብ መቐለ ድማ ብተመሳሳሊ መገዲ ስጋብ ደደቢት ብኸምኡ ከጓይዩዋ ምዃኖም ዝሕብሩ ኣንፈታት ኣለው እዚ ናይ ሎሚ ጉዕዞ ናይ ክቡር ፕሬዚደንት ኢሳያስ ኣፈወርቂ እውን ኣብ ኣዲስ ኣበባ ምኻዱ ወያነ ሸራእራእ ከም ዘብላ ፍሉጥ እዩ ቅሳነት ኣይክህባን እዩ ምክንያቱ ብምክንያት ኮረና ኣብ መቐለ ተዓሺጋ ስጋብቲ ዶክተር ኣብይ ኣሕመድ ሂብዎ ዘሎ ናይ ህፁፅ ግዜ ኣዋጅ ስጋብ ወርሒ ነሓሰ ወይ ወርሒ 8 እውን ድሓን ኣለኹ ቅድሚኡስ እሾኽ ኣይወግኣኒ ንኸውን ቦምባ ኣይዘንበኒ ንኸውን ዝብል ትፅቢት ነይርዋ ክኸውን ይኽእል እዩ ግን ዘበነ ኮቪድ ከምቲ ካልእ ግዜ ንወያነ ፍሉይ ከም ዘይኮነ ልክዕ ሎሚ እውን ወያነ ኣብ ታርጌት ኢትዮጵያውያን ከም ዘላ ዘርኢ እዩ ኩሉ ግዜ ክቡር ፕሬዚደንት ናብ ኢትዮጵያ ኣብ ዝገሸሉ እዋን ድማ መፅአኒ ኣብ ልዕለዮም ሕጂ ቦምባ ከዝንብሉ እዮም ኩናት ክጅምሩ እዮም ከጥፍኡን እዮም ዝብል ፍርሒ ዘለዋ ሓደ ነገር ግን ንሕና ከም ኤርትራውያን ኣረጋጊፅና ክንፈልጦ ዝግባአና ድሕሪ ሎሚ ይትረፍዶ እገዳ ምስ ተላዕለ ይትረፍዶ ሰላም ምስ ኢትዮጵያ ምስ ከተምና ይትረፍዶ
ህላዌና አረጋግጽና ፖለቲካውን ዲፕሎማሲያውን ዓወታትና በአሜሪካን በአውሮፓን ክምስከር መስጀመረ እትቀደም ወያነ በደገፍታን በዘራያትን تعجبا وحدكم بلعخكم تفاقكم تماطاطان سقوم تتاتي وسدي ابتبللو زنبرت وان توغ تزي جميرا قدامي تطيت كابانا وصي اخم زي تفلت كلنا نفلطينا سلازي حجون بوغن ايرترا نابويانه ززنب ولا حنت تطيت ايكولمي ግን ፕሬዝዳንት ኢሳያስ ከም ላዕለዋይ አማኻሪ ናይ دكتور أبي أحمد علي أتي الله زبال مخرطات كل بيصليو أتي متمرز هون جمادات كقبلايو لزويانة دارا دواخت السر مقانا تا أب كسادات أليق أزلا جمادون تشنقق مقانا زيادة فلت يا كمون ني إثيوبياويان أمحارو يكونوا أرومو يكونوا زخونه يكونوا أنصار ويانا زخونه وتعتراو قطباوي بوليتيكاوي دبلوماسياوي زخونه يكون مخرن حاجزن كم زغبرلو زغن رسع بلنا سلازي ميسايلات إيرترا من البات توما بعصب تتصاويدهم زلو تخيلهم مقاله ايون شوفون يكونوا ግን ከመይ ጌርካ መቀለኽቱ ከዓም ትኽእል ከመይ ጌርካ ወያነ ከዓም ትኽእል ከመይ ጌርካ ማለሊት ክጠፍእን ክድምሰስን ከም ዝኽእል ግን ናይ ምምኻርን ናይ ምትሕግጋዝን ሓላፍነት ኣለና እዝኻ ክትግበር ምዃኑ ስለትፈልጥ ያ ወያነ ዕጂ ኣብ ከምዛ ዓይነት ዓቅሊ ጽበታ ኣትያ ዘላ سلازي من البات زناي state of emergency دكتور أبي أحمد علي انتدى نفعو كومو انتدى سليتوون كنعوون نكوفيدن نويانن كمزي نخلت جروس بحد امن زبال بخوم عينت زسانا بتولو وقتي تفتير الله سلازي تبترب ايدو الله اتتمنك ابو اغريز الله رئيس ناي متشفጫፍ حلافነት ግን ናይ ዶክተር أبي أحمد علن ናይ ኢትዮጵያውያን ግደ ምዃኑ ክንፈልጥ ክንክእል ኣለና ምናልባት እቲ ርዝመት ናይ ክቡር ፕሬዝዳንት ኢሳያስ كنري اتوغيناسي سغاب حجي بزعبا ويانه زبلهم هدما نقدميت جيم اوفر ويانه كالوتن نايو حقي نويانه كندمنتاي ጭንቀትን رعدن سنبادن كم زفطرلو اتزولخا كي وعلى خي حدره حق انتو كم ترغاغصه سلتفلط ويانه بزيا نبي إساس تفرحه سلازي غار نبي إساس أفرقي أديس أبا بزعلو بقصري كل جزء تي temperature ناي ويانه لك كمز كوفيد زحزو سب 4 زوصح رسني برتع شكر كبل دم بزحي شرخرخبل سلاز ويانا بكم زعينت كنت عمره اتيازلا اتوم تمالي توغم بهم تنبركيهم بريزيدنت إساياس يحدقوا وندو نحن اكو حديقناينا كمتي نايك ادم مستقادل تهزباو جنبار تقومصص انتنسعسع كوموندو بحنسا حوس وسنبل زولو
لمي متحواس كم زي الله قبي صمام متحواس كتولو تغينا دحر ويانا تراي مقانو أتصدقوا تردئوا ميم سلازي نايتي زي ترف ودكاتهم نايتي زي ترف قبرم معلت تثبيت راي أنا ويحم غدو غمزلو تردئوا مزلو حجيجن قبعات مريتهم بإثيوبياوያን ዘይኮነ بإرتراوያን ዘይኮነ ببعلهم بمنسيات ትግራይ بتغارون كካيد مخانو زحبرو ብዙሓት አንፈታት አለው ስለዚህ ዚያቶም ካ በመዓልቶምን ግዚኦምን ክትግበሩ እዮም ንሕና ግን ከምወትሩ ተኽግበር ዘለዎ ከምቲ ንገመልሲ ታናይ መወዳእታ ዕንጨይቲ ሕቆት ሰብራ ዝበሃል ስጋብ ሕቆ ወያነ ዝስበር ነቲ ዕንጨይቲ ምጽፍጻፍና ክንቅጽሊና I'm sure President Isaiasውን as ዓበየት ጉንዲ ኣብ ሕቆ ወያነ ንምንባር እዩ ሕጂ ገሹ ዘሎ ስለዚ ብኡ መጠን ከዓ እቲ ሞት ወያነ ክቃላጠፍ ምዃኑ ዘየጠራጥር እዩ ማለት እዩ ሞ ዳርጋቲ ካልኣይ ክፋል ናይዚ መደብናውን በዚ ክነጠቃልሎ እዚ መደብ ኤሬና ኣውሽጥን ኣብ ደገን ከመይ ቀንያ ዝብል ሰሙናዊ መደብና እዩ ካብ ገዛ መንእሰያት ህዝባዊ ግንባር ንሓድነት ኤርትራውያን መላእ ዓለም ወይ ከዓ ካብ ኤሪትሪያን ዩኒቲ ወርልድ ዋይድ EPLA from one ዝመሓላለፈልኩም ዘሎ እዚ ኩሉ ግዜ ሰንበት ካብ ሰዓት 4 ድሕሪ ቀትሪ ብቆጻጽራ ለንደን ወይ ከዓ ሰዓት 5 ብቆጻጽራ በርሊን ዝመሓላለፍ ሰሙናዊ ፕሮግራምና እዩ ክትታልኩም ክትቅጽሉ እናሓበርና ኣብዚ ዝቅጽል ሳልሳይ ክፋል ናይዚ መደብና ከዓ ሕቶታት ተሊኩም ተወሳኺ መራጎዲ ዝኸውን ሓሳባት ተሊኩም ሪቶታት ተሊኩም ክንቅበል ድልዋት ኢና እዚ መድረኽ ኩላህና እዩ ማዕድኹም እዩ ማዕደዘት ኤርትራውያን ኣየተሳተፍዎ እሞ ሚክ ናብ ሰልሓወይ thank you